8 ታሕሳስ ኣህጉራዊ መዓልቲ ህጻናት፣ ኩልንትናዊ ምዕባለ ህጻናት ብተሳታፍነቶም ንረጋገጽ ብዝብል ቴማ፣ ሰበስልጣን መንግስቲ፣ ሓለፍቲ ትካላት ውድብ ሕቡራት ሃገራትን ዲፕሎማሰኛታትን ኣብ ዝተረኽብሉ፣ ትማሊ ብደረጃ ሃገር ኣብ ከተማ መንደፈራ ተዘኪራ። ኣብቲ ንመዓልቲ ህጻናት ብዘንጸባርቑ ብህጻናት ዝቐረቡ መሰናድኦታት ዝተሰነየ ስነ ስርዓት፣ ሚኒስተር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ፣ 8 ታሕሳስ ብሉጻት ቆልዑ ብምኹስኳስ ቀጻልነት ዘለዎ ወለዶታት ንምርግጋጽ ንዝተኻየደ ጉዕዞ ንምግምጋም እተዘኻኽር ዕለት ከም ዝኾነት ብምጥቃስ፣ ጥዕና ህጻናት ንምውሓስን ሱታፌ ቆልዑ ኣብ መኣዲ ትምህርቲ ንምድንፋዕን ዝተሰላሰለ መደባት ዝምስገን ዓወታት ከም ዘመዝገበ ኣብሪሃ። ሚኒስተር ልኡል ኣስዒባ፣ ብውህደት ኩለን ዝምልከተን ኣካላት ኣብ ህጻናትን ቆልዑን ኣካላውን ስነ ኣእምራውን ጉድኣት ዘውርዱ ልምድታት ንምውጋድ ዝካየድ ዘሎ ጻዕሪ ኣብ ደቂ ኣንስትዮ ሃስያ ከውርድ ከም ዝጸንሐ፣ ምኽንሻብን መርዓ ትሕቲ ዕድመን ንከኽትም ልዑል ድርኺት ፈጢሩ ምህላው ብምሕባር፣ ነፍሲ ወከፍ ስድራ ቤት ብንቕሓት ክትዋሳእ ተማሕጺና። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ ቆልዑ መሰላቶም ተሓልዩ ብስነ ምግባርን ክብርታትን ሕብረተሰቦም ተኾስኪሶም ንኽዓብዩ መሰረታዊ ድሌታቶም ክማላእ ኣገዳሲ ምዃኑ ብምጥቃስ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ጻዕርታቶም ከሐይሉ ኣዘኻኺሮም። ኩልንትናዊ ምዕባለታት ህጻናት ንምርግጋጽ፣ ውድባ ምስ መንግስቲ ኤርትራ ንልዕሊ 20 ዓመታት ብንጥፈት ክዋሳእ ምጽንሑ ዝገለጸት ምክትል ወኪል ማዕከን ህጻናት ውድብ ሕቡራት ሃገራት ማለት ዩኒሴፍ ኣብ ኤርትራ ማዳም ሻያ ኣሲንድዋ ብወገና፣ መንግስቲ ኤርትራ ኣብ ፈለማ ዓመታት ናጽነት ኣብ ውዕል ህጻናት ምፍራሙ መርኣያ ተገዳስነቱን ጽኑዕ መትከሉን ከም ዝኾነ ገሊጻ። ኣህጉራዊ መዓልቲ ህጻናት 8 ታሕሳስ ብደረጃ ዓለም ንመበል 59፣ ኣብ ሃገርና ድማ ንመበል 26 ግዜኣ እያ ተዘኪራ። ሰብ ሞያ ጥዕና፣ ኮሚቴ ጥዕና ኣደን ህጻንን ከምኡውን ኣመሓደርቲ ከባቢ ብዘካየድዎ ውሁድ ጻዕርን ኣብ ትካላት ጥዕና ዝተዳለወ መጸበዪ ነፍሰ ጾራትን ዝበዝሓ ነፍሰ ጾራት ኣብ ትካላት ጥዕና ይምርመራን ይገላገላን ከም ዘለዋ ሜዲካል ዳይሬክተር ሆስፒታላት ኣፍዓበት ነርስ ኣስራት ኣሚነ ሓቢሮም። ኣመሓደርቲ ከባብን ኣባላት ኮሚቴ ጥዕናን ኣብ ዝተሳተፍዎ ኣኼባ፣ ነርስ ኣስራት ኣብ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት ዝረአ ዘሎ ዕቤት ዝምስገን ምዃኑ ብምጥቃስ፣ ኣብ ርሑቕ ከባቢታት ግን ገና ፍታሕ ዘድልዮ ሽግራት ከም ዘሎ ገሊጹ። ኣብ ዞባ ሰሜናዊ ቀይሕ ባሕሪ ሓላፊ ጥዕና ስድራ ቤት ኣቶ ዘድንግል ገብረገርግስ ብጊዱ፣ ነፍሰ ጾራት ኣብ ትካላት ጥዕና ክምርመራን ክገላገላን፣ ዕሸላት ድማ ምሉእ ክታበት ክረኽቡ ዝተኻየደ ጻዕሪ ዝበለጸ ውጽኢት ንኽርከቦ፣ ብፍላይ ኣብ ርሑቕ ከባቢታት ዘለዉ ኣመሓደርቲ ተርኦም ከዕዝዙ ተላብዮም። ሓላፊ ጥዕና ፍርያምነት ኣብ ዞባ ሰሜናዊ ቀይሕ ባሕሪ ኣቶ ሙሳ ኑርሑሴን ድማ፣ ብዛዕባ ክንክን ቅድሚ ሕርስን ድሕሪኡን፣ ኣገዳስነት ቅድሚ ምሕራስ ዝግበር መርመራን ዝወሃብ ጥዕናዊ ሓገዛትን፣ ከምኡውን ኣብ ግዜ ሕርሲ ኣብ ኣደን ህጻንን ክስዕብ ዝኽእል ጸገማትን ንምእላዩ ክግበር ዘለዎ ጻዕርን ዝምልከት መብርሂ ሂቦም። ነፍሰ ጾራት ኣብ ትካላት ጥዕና ንኽገላገላ ዝተኻየደ ጎስጓሳት ጽቡቕ ሰጒሙ ከም ዘሎ ዝሓበረ ኣካያዲ ስራሕ ንኡስ ዞባ ኣፍዓበት ኣቶ ደሰ ዘርሚካኤል፣ ኣብ ርሑቕ ከባቢታት እውን ተመሳሳሊ ዕቤት ንኽምዝገብ ኣመሓደርቲ ከባብን ኮሚቴታት ዓድን ብኣድማዒ ክሰርሑ ጸዊዖም። ተሳታፍነት ተምሃሮ ኣብ መኣዲ ትምህርቲ ንምዕባይ ኣብያተ ትምህርቲ ድማ ሓደ ካብቶም ዝተዓሙ ስራሓት እዮም። እዘን ኣብያተ ትምህርቲ ንዝጸንሐ ትሑት ተሳታፍነት ኣብ ምምሕያሽ ልዑል ኣበርክቶ እየን ዝገብራ ዘለዋ። ወኪል ኤሪና ኣብ ዞባ ጋሽ ባርካ ኣካል መብራህቱ ንንጥፈታት ኣሕዳሪት ቤት ትምህርቲ ለኣትሮፋ ብዝምልከት ዘዳለዎ ጸብጻብ ኣሎ። ሊድያ ተኽለማርያም ከተንብቦ እያ። ኣብ ኣደርሰር ንኡስ ዞባ ፎርቶ ሳዋ ተደኪና ኣገልግሎት ትህብ ዘላ ኣሕዳሪት ቤት ትምህርቲ ለኣትሮፋ፣ ኣብቲ ከባቢ ዝጸንሐ ትሑት ተሳታፍነት ኣብ መኣዲ ትምህርቲ ኣብ ምምሕያሽ ኣስተዋጽኦ ትገብር ከም ዘላ ተሓቢሩ። ኣብቲ ከባቢ ዘሎ ሰበኽ ሳግማዊ መነባብሮ እቲ ቀንዲ ጸገም ኮይኑ ምጽንሑ ዝጠቐሰ ኣባል ምክትታል ዶባት ተለንተ ሓሰን ኢብራሂም፣ ነቲ ጸገም ንምፍታሕን ተሳታፍነት ንምዕዛዝን ካብ ከባቢታት ሆሚብ፣ ሞሎበር፣ ርብዳ፣ ፈዳዳብ፣ ፈላሳብን ካልኦት ከባቢታት ፎርቶ ሳዋን ንዝመጹ ተምሃሮ እተገልግል ኣሕዳሪት ቤት ትምህርቲ ለኣትሮፋ ኣብ ኣደርሰር ከም እተኸፍተት ገሊጹ። እቲ ህዝቢ ንርእሱ ዓቕምና ብዘፍቅዶ ኣብ መኣዲ ትምህርቲ ተሳትፎኡ ክዕቢ፣ እቲ ተረሲዑ ዝጸንሐ ናይ ጓል ኣንስተይቲ ተሳትፎ ከኣ ጓል ኣንስተይቲ ኣብ መኣዲ ትምህርቲ ከም ትምለስ ናይ ምግባር መደባት ስኢልና ምስ ምምሕዳራትን ሚኒስትሪ ትምህርትን ካልኦት ኣብ ከባቢና ዝርከቡ መሻርኽትን ተሓቢርና ኣብ ህዝቢ ጎስጓሳት ከነካይድ ጸኒሕና። እታ ቤት ትምህርቲ ኣብ ዓመተ ትምህርቲ 2014 2015 ብውሑዳት ተምሃሮ ንጥፈታታ ድሕሪ ምጅማር፣ ኣብ ዓመተ ትምህርቲ 2016 2017 ሚኒስትሪ ትምህርቲ ኣገዳስነታ ተገንዚቡ ብደረጃ ኣሕዳሪት ቤት ትምህርቲ ከም እትቕጽል ከም ዝገበረ ኣብሪሆም። ርእሰ መምህር ናይቲ ኣሕዳሪት ቤት ትምህርቲ መምህር መንሱር ዑስማን ኣብ ዝሃቦ ሓበሬታ፣ ናይ መባእታን ካልኣይን ደረጃ ኣገልግሎት ይወሃብ ከም ዘሎ፣ ተምሃሮ ድማ መሰረታዊ ጠለባቶም ስለ ዝቕረበሎም፣ ኣብ ምቕባል እቲ ዝወሃቦም ኣካዳሚያዊ ትምህርቲ ልዑልን ትስፉውን ውጽኢት የርእዩ ከም ዘለዉ ኣረዲኦም። ብወርሒ 9 2014 ብሽዱሽተ ቆልዑ ተምሃሮ ብምክትታል ዶባት፣ እቶም ኣብዚ ከባቢ ነበሩ ባዕሎም እዮም ጀሚሮሞ ክጅምር ከሎ ማለት እዩ። ኣተባባዒ ኮይኑ ስለ እተረኽበ ድማ ቀጺሉ። እዚ ከምዚ ኢሉ እንከሎ፣ ኣብ ክረምቲ 2016 ኣብ ሽዱሽተ ነቑጣታት ኣብዘን ከባቢ ማለት እዩ ወፍሪ ተኻይዱ፣ ብምሉኡ ናይ ሓንቲ ዓመት ተማሂሮም ማለት እዩ። ቁጽሮም ክንርኢ ከለና፣ ዓሚ 23 ደቂ ኣንስትዮ ዝርከብዎም 83 ተምሃሮ ነይሮም ማለት እዩ። ብተምሃሮ ንኣሽቱ። ዓበይቲ ድማ ኣብ ቀዳማይ ሰሚስተር 170 ነይሮም፣ ኣብ ካልኣይ ሰሚስተር ድማ 180 ተምሃሮ። ሎሚ ዓመት 2017 18 ድማ 29 ደቂ ኣንስትዮ ዝርከብዎም 108 ተምሃሮ ናይ ንኣሽቱ ማለት እዩ። እንደገና ናይ ዓበይቲ ድማ 124 ኣለዉ ማለት እዩ። ምስ ናይ ዓሚ ክነጻጸር እንከሎ 30.1 ዕብየት ኣርእዩ ኣሎ ማለት እዩ። ደቂ ኣንስትዮ ድማ 26 ሚእታዊት ኣርእየን ኣለዋ ማለት እዩ። መምሃራን ብወገኖም እቲ ከባቢ ዘለዎ ራሕቂ ብዘየገድስ፣ እቶም ካብ መዛንኦም ተሪፎም ዝጸንሑ ህጻናትን ቆልዑን ንኸርክቡ ዝተገበረሎም ጠመተ ብምምስጋን፣ እቶም ህጻናት ብኹሉ መዳይ ንኽህነጹ ብዝለዓለ ደረጃ ከም ዝሰርሑ ኣረጋጊጾም። ብቕዓት ናቶም፣ ድሌታት ናቶም ድማ ልክዕ ዘተባብዕ ኮይኑ ጸኒሑ። ተወሳኺ፣ ኣብ ሓንቲ ዓመት ሓንቲ ኮርስ 4 ወርሒ እያ ነይራ። ድሕሪ 2 ወርሒ ድማ 23 ተምሃሮ ወሲኽና ኣሎ። እዞም 23 ተምሃሮ ወሲኽና፣ 29 ተምሃሮ ድማ እንዳቐጸሉ ክሳብ ሓምሻይ ክፍሊ ክበጽሑ ጸኒሖም ማለት እዩ። ቴክኖሎጂ ተሰንዮም ክመሃሩ ከለዉ፣ ንዕኦም ብጣዕሚ ዓቢ ለውጢ እዩ። ንባዕሉ፣ ደቂ ኣንስትዮ ዘይነበራ ከማን፣ ደቂ ኣንስትዮ ከባቢ 20 ከባቢ ገጸን ኣትየን ኣለዋ። ስለዚ ነዚ ከባቢ ዓቢ ጽልዋ ናይ ብሓቂ ብጣዕሚ ጽቡቕ እዩ። ኣሕዳሪት ቤት ትምህርቲ ለኣትሮፋ ኣብዚ ዓመት እዚ ብስሩዕን ብመደብ ዓርዮን 29 ደቂ ኣንስትዮ ዝርከብኦም 232 ተምሃሮ ሒዛ ከም ዘላ፣ ኣገልግሎት ትምህርቲ ለኣትሮፋ ኣብዚ በጺሓቶ ዘላ ደረጃ ንምብጻሕ፣ እዚ ምክትታል ዶባት፣ ሚኒስትሪ ትምህርቲ፣ ምምሕዳር ንኡስ ዞባ ፎርቶ ሳዋን መዓስከር ሳዋን ልዑል ግደ ከም ዝተጻወቱ ኣካየድታ ይገልጹ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ኣብ ንቑሕ ተራ መንእሰያት ኣብ መደባት ልምዓት ዘተኮረ ሰሚናር ብ7 ታሕሳስ ኣብ ከተማ ባጽዕ ንመንእሰያት ሰራሕተኛታት ኣካይዶም። ኣብ ዝመጽእ 2 ዓመታት ኣብቲ ዞባ ክሰላሰል ተወጢኑ ብዛዕባ ዘሎ ልምዓታዊ መደባት ብሓፈሻ፣ ሕርሻ፣ ማሕበራዊ ኣገልግሎታትን ትሕተ ቅርጽን ድማ ብፍላይ ዝምልከት መብርሂ ዝሃበ ኣቶ ሃይለ፣ ንምዕዋቱ መንእሰያት ብሞያኦምን ፍልጠቶምን ኣበርክቶኦም ከዕዝዙ ኣዘኻኺሮም። ኣብቲ ዞባ ብቐዳምነት ክጸፈፉ ዘለዎም መደባት ተጸኒዖም ምህላዎም ዝጠቐሰ ኣቶ ሃይለ፣ ምስራሕ ዓግማት፣ ዒን፣ ላባ፣ ገድገድ፣ ሸባሕን ፎሮን ከም ዘጠቓልሉ ብምጥቃስ፣ ድሮ መንግስቲ ማሽነሪ ኣዋፊሩ ከም ዝዓመሞ፣ ውጽኢቱ ድማ ኣብ ባይታ ይረአ ከም ዘሎ ኣብሪሆም። ተሳተፍቲ ብጊደኦም ኣብ ትግባረ ዘሎን ኣብ መጻኢ ዝትግበርን መደባት ድልዱል ሰረት ንዝበረኸ ምዕባለ ዘንጽፍ ስለ ዝኾነ፣ ንምዕዋቱ ካብኦም ዝሕተት ከማልኡ ድልዋት ምህላዎም ኣረጋጊጾም። ማእከል ትምህርትን ስልጠናን ኣብ ዝኾነት ሳዋ ጥዕናዊ ንቕሓት ክብ ብምባል ድሕነት ኣባላትን ሰልጠንትን ንምውሓስ ዝዓለመ ቅነ ምክልኻል ሕማም ዓሶ ብ8 ታሕሳስ ተጀሚሮም። ኣብዚ ካብ ሕማም ዓሶ ንምክልኻል ከባቢና ነጽሪ ኣብ ትሕቲ ዝብል ቴማ ክሳብ 14 ታሕሳስ ዝቕጽልን ስፖርታዊ ንጥፈታትን ጥዕናዊ ጎስጓሳትን ዘጠቓልልን ቅነ ተምሃሮ ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታትን ዝሳተፍዎ ስፖርታዊ ውድድራት ይካየድ ከም ዘሎ ወኪል ኤሪና ሓቢሮም። ኣብ መኽፈቲ ናይቲ መደብ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ እቲ ዕላማ ንቕሓት ብምስራጽ ሕማም ዓሶ ንምቁጽጻርን ንምግታእን ምዃኑ ብምጥቃስ፣ ብደረጃ ሃገር ልዕሊ 85 ሚእታዊት ዓወት ከም እተሓፍሰ፣ ብደረጃ ማእከል ስልጠና ሃገራዊ ኣገልግሎት ድማ ሕማም ዓሶ ኣብ ትሕቲ ምሉእ ምቁጽጻር ብምእታዉ፣ ኣብ ደረጃ ምእዋጅ ናጻ ካብ ዓሶ ተበጺሑ ከም ዘሎ ኣብሪሆም። ወደብትን ኣካየድትን ናይቲ መደብ ድማ፣ እቲ ብሓያል ጻዕሪ ዝተረኽበ ዓወት ንኽዕቀብ፣ ነፍሲ ወከፍ ኣባልን ተመሃራይን ብሰብ ሞያ ጥዕና ንዝወሃቦም መምርሕን ሓበሬታን ክትግብር፣ ኣብ ከባቢኡ ዝርከብ ጣንጦ ንምፍራይ ዝዕድም ነገራት ክከታተልን ክኣልን፣ ላምስያ ብግቡእ ክጥቀምን፣ ምልክታት ሕማም ዓሶ ምስ ዝስምዖ ድማ ብዝቐልጠፈ ናብ ትካል ጥዕና ከምርሕን ተላብዮም። ኣብ ሲያትል ሕቡራት መንግስታት ኣሜሪካ ዝነብሩ እመነት ኣብ ዝተባህለ ጉጅለ ዝተጠርነፉ ኤርትራውያን ወለንታውያን መንእሰያት ንሆስፒታላት ዝከፋፈል ናውቲ ሕክምና ብሓገዝ ኣበርኪቶም። እቲ ብ6 ታሕሳስ ዝተረከበ ናውቲ መደቀስን መመርመርን ዓራውትን ፍርናሽን ከምኡውን ዓረብያታትን መራኹስን ከም ዘጠቓልል ካብ ማእከላይ ቤት ጽሕፈት ሃማመተኤ ዝበጽሓና ሓበሬታ ኣረዲኦም። እዞም ኤርትራውያን ወለንታውያን መንእሰያት ቅድሚ ሕጂ እውን ተመሳሳሊ ንብረት ንትካላት ጥዕና ልኢኾም ምንባሮም ዝፍለጥ እዮም። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜና እዩ። ሃገራት ዓረብ ኣብ ዘውጽኦ ሓበራዊ መግለጺ፣ ምምሕዳር ፕረዚደንት ትራምፕ ንከተማ ኢየሩሳሌም ከም ርእሰ ከተማ እስራኤል ኣፍልጦ ብምሃቡ ኮኒነን። ሃገራት ዓረብ ኩነኔአን ዘቕረባ ብዛዕባ እቲ ውሳነ ኣሜሪካ ንምዝታይን ሓበራዊ መልሰ ግብሪ ንምሃብን ብ9 ታሕሳስ ኣብ ከተማ ካይሮ ግብጺ ኣብ ዝተኻየደ ናይ ሚኒስተራት ጉዳያት ወጻኢ ኣኼባ እዩ። እስራኤል ከተማ ኢየሩሳሌም ብምልእታ ርእሰ ከተማ ርእሰ ከተማ ናይታ እትምስረት ሃገረ ፍልስጤም ምዃና እዩ ዝገልጽ። ካብቲ ዞባ ከይወጻና፣ ሰራዊት እስራኤል ካብ ወሽመጥ ቃዛ ናብ ማእከላይ ሸነኽ እስራኤል ንምብጻሕ ተባሂሉ ዝተዃዕተን መስርሕ ህንጸቱ ዘይተዛዘመን ናይ ትሕቲ መሬት ገለርያ ከም ዘዕነወ ኣፍሊጡ። እቲ ብ10 ታሕሳስ ዝዓነወ ገለርያ ንወተሃደራዊ መጥቃዕቲ ዝዓለመ ምንባሩ ዝገለጹ ሰብ መዚ ጸጥታ እስራኤል፣ ናይ ዕጡቕ ፍልስጤማዊ ጉጅለ ሓማስ ምዃኑ ከረጋግጹ ከም ዝኸኣሉ ሓቢሮም። ሰራዊት እስራኤል ነዚ መግለጺ እዚ ዘውጽእ ዘሎ፣ ምሕደራ ወሽመጥ ቃዛ ካብ ሓማስ ናብ ርእሰ ምምሕዳር ፍልስጤም ንምስግጋር ዝተቐመጠ ናይ ግዜ መቓን ከም ዝኣኸለ ኣብ ዝግለጸሉ ዘሎ እዋን እዩ። እንተኾነ ግን፣ ምምሕዳር ዋሽንግተን ንኢየሩሳሌም ከም ርእሰ ከተማ ሃገረ እስራኤል ኣፍልጦ ብምሃቡ፣ ኣብቲ ወሽመጥ ዝተላዕለ ህዝባዊ ናዕቢ ዛጊት ብዘይምዕራፉ፣ እቲ ብ10 ታሕሳስ ክካየድ ተወጢኑ ዝነበረ ወግዓዊ ጽምብል ምስግጋር ምሕደራ ወሽመጥ ቃዛ ተዓናቒፉ ከም ዘሎ እዩ ዝሕበር። ጃፓን ንዝሓለፈ 70 ዓመታት ክትክተሎ ዝጸንሐት ኣብ ነፍሰ ምክልኻል ጥራይ ዘተኮረ ወተሃደራዊ ፖሊሲ ብምቕያር፣ ነቲ ኣብቲ ዞባ ተፈጢሩ ዘሎ ስግኣታት መጥቃዕቲ ሰሜን ኮርያ ምኽንያት ብምግባር፣ ናይ ነዊሕ ርሕቀት ሚሳይላት ንምውናን ትሰርሕ ከም ዘላ ኣፍሊጣ። ጃፓን ብቐዳምነት እተማዕብሎ ካብ ኣየር ናብ መሬት ዝትኮስ ሚሳይላት ምዃኑ ዝሓበረ ሚኒስተር ምክልኻል ኢትሱሪ ኦኖሬዳ፣ እዚ ነዚ ኣብ ልዕሊ ሰሜን ኮርያ ክካየድ ዝኽእል መጥቃዕቲ ዝህልዋ ወተሃደራዊ ዓቕሚ ከደልድሎ ምዃኑ ሓቢሮም። እቲ ሚሳይላት ክሳብ 1000 ኪሎ ሜተር ርሕቂ ንዘለዎ ዕላማ ንምውቃዕ ዘኽእል ከም ዝውንን እውን ነፈርቲ ኲናት ጃፓን ከም ዝዓጥቆን ድማ ኣፍሊጦም። ጃፓን ዛጊት ዓጢቓቶ ዘላ ሚሳይላት ክሳብ 300 ኪሎ ሜተር ጥራይ ዝጓዓዝ ምዃኑ እዩ ዝግለጽ። ጃፓን ከተተኣታትዎ ወጢና ዘላ ዝተራቐቐ ሚሳይላትን ካልእ ወተሃደራዊ ቴክኖሎጂን ብጎረባብታ ዝኾና ቻይና፣ ደቡብ ኮርያን ሰሜን ኮርያን ተቓውሞ ክገጥሞ ከም ዝኽእል እዩ ዝሕበር። ቀዳማይ ሚኒስተር ሺንዞ ኣቤ ነቲ ድሕሪ ካልኣይ ኲናት ዓለም ክስርሓሉ ዝጸንሐ ወተሃደራዊ ፖሊሲ ሃገሩ ንምልዋጥ ዘቕረቦ እማመ ብባይቶ ጃፓን ተቐባልነት ካብ ዝረክብ ንደሓር፣ እታ ሃገር ኣብ ሸመታ ኣጽዋርን ምምዕባል ወተሃደራዊ ቴክኖሎጂን ብምጽማዳ ዓመታዊ ወተሃደራዊ ባጀታ ከም ዘዛየደቶ ዝፍለጥ እዩ።